ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ከመይ ጌርና ኮንቨርቲንግ ንገብር ካብ ኣምፕሮፐር ፍራክሽን ናብ ሚክስድ ናምበር፣ ከምኡ እውን ካብ ሚክስድ ናምበር ናብ ኣምፕሮፐር ፍራክሽን ክንዕዘብ ኢና። ብመጀመርታ ካብ ሚክስድ ናምበር ወይ ድማ ካብ ፕሮፐር ፍራክሽን ክንጀምር ኢና። ንኣብነት 9 ዝተመቐሎ 9 ብርእሲ 4 እንድሕር ደኣ ነይርና፣ እዚ እቲ ሓደ ሕጂ ኣምፕሮፐር ፍራክሽን ኢልና ንፅውዖ እዩ። ንሱ ከመይ ጌርና ናብ ሚክስድ ናምበር ንቕይሮ እንድሕር ደኣ ኢልና፣ እንታይ ክንብል ንኽእል ኢና? እምበኣርከስ ናይዚ ኣገባብ እዚ እቲ ኣምፕሮፐር ፍራክሽን ኢልናዮ ዘለና እዩ። እቲ ቀይርዎ ተባሃልና ከዓኒ ናብ ሚክስድ ናምበር ማለት እዩ። ናምበር። ኦኬ፣ ሕጂ ንሕና እንታይ ኢና ንገብር እምበኣር? ዳይሬክትሊ ዲቪዥን ኣለና። እንታይ ንገብር? 9 ዝተመቕሎ ን4። ኦኬ፣ ኣብዚ ሓደ ክንዕዘቦ ዘለና ነገር እንድሕር ደኣ ነስተባህል ኣሊና፣ ንመቅል ባይዘወይ ጸገም የለን። 9 ዝተመቕሎ ን4 ከ ክንደይ እዮም? ድሕር ደኣ 9 ን4 መቒልናዮ ክልቲኦም 2 ዝረብሖ 4 ኔጌቲቭ 8፣ ዝጎደሎ 8 ክፈና እዩ ባይዘወይ። ሽዑ ቀጺልና እንድሕር ርኢናዮ ካብ 9 8 እንድሕር ኣጉዲልና 1 ኣለና። ኣብዚ ሕጂ እቲ ክንወስዶ ዘለና እንታይ ንገብር? ባይዘወይ በቶም ኣሎ። እዚ እቲ ላዕለዋይ ክኸውን ዘለዎ ኒመራተር እዩ። እቲ ማለት እቲ ሙሉእ ቁጽሪ እዩ። እዚ ክልተ ሙሉእን ክንብል ኢና። ቀጺልና እንታይ ኣለና? እቲ ኒመራተር ኣለና፣ 1 ማለት እዩ። እዚ ኸዓ ክልተ ሙሉእን 1 ኣብ ርእሲ ክንብል ኢና። እምበኣርከስ እቲ 4 እቲ ኩሉ ግዜ ብታሕቲ ዝኸውን ንሱ እዩ። እዚ ኸዓኒ 4 እንድሕር ደኣ ወሲድናዮ እቲ ዲኖሚናተር 4። እምበኣርከስ ኣብዚ ክንዕዘቦ ዘለና እቲ 4 ኩሉ ግዜ ብታሕቲ እዩ ዝኸውን ዲኖሚናተር እዩ። እቲ ብዘይተረፍ ድምቀል ዘሎ ንሱ እቲ ሙሉእ ቁጽሪ እዩ። እቲ ተረፍ ግን ብላዕሊ ነምፅኦ ብልዕሊ 4 ማለት እዩ። ድሕሪ ደኣ ንስለ ምልምማድ ካልኣይቲ ኣብነት ፈቲና ንኣብነት 7 ኣብ ርእሲ 3 ነይርና ንበል። ሕጂ እንታይ ኢና ንገብር? ብመጀመርታ እንታይ ጌርና? 3 እቲ ዳይሬክት ዝመፅእ ቁፅሪ ኢልና። እምበኣርከስ 3 ብዘይጥርጥር ዲኖሚናተር ኢልና። 7 ዝተመቕሎ ን3 እንድሕር ጌርና፣ 7 ዝተመቕሎ ን3፣ ብመጀመርታ 7 ዝተመቕሎ ን3 ክልቲኦም ከበናይ 2 ዝረብሖ 3 ከዓኒ ዝጎደሎ 6 ክንገብር ኢና። ካብ 7 6 እንድሕር ኣጉዲልና 1 ኣለና። እዚ ኸ እንታይ ማለት እዩ? ይቕሬታ፣ ኣብዚ ሙላእ ቁፅሪ ኣይኮነን። እዚ ኸ እንታይ ማለት እዩ? እምበኣርከስ ሰለስተ ናምበር ኣለውና። ኦሬዲ 3 ኣብ ቦትኡ ኣትዩ ኣሎ። እምበኣር 2 እቲ ሙሉእ ቁፅሪ፣ 2 ሙሉእ፣ 1 ከዓኒ በዚ ክነምፅኦ ኢና። 1 ከዓ እቲ ኒመራተር ኢልና ንፅውዖ እዩ፣ እቲ ተረፍ ማለት እዩ። እምበኣር እቲ ታሕተዋይ ቁፅሪ ከም ዘለዎ እቲ ዲኖሚናተር፣ እቲ ሙሉእ ቁፅሪ ብዘይተረፍ ዝተመቕለ 2 ናብ ቦትኡ ከይዱ ኣሎ። ክልተ ሙሉእን 1 ብርእሲ 3ን ኢልና ከዓ ንንብቦ። እዚ ሕጂ እቲ ካብ ኣምፕሮፐር ፍራክሽን ናብ ሚክስድ ናምበር ክንከይድ ኮለና እዩ። ሕጂ ንኣብነት ካብ ሚክስድ ናምበር ነይሩ እንተዝኸውን ከ ደኣ ንኣብነት ክልተ ሙሉእን 1 ኣብ ርእሲ 4 ነይርና ንብል። እዚ እቲ ሚክስድ ናምበር እዩ። ናብ ኣምፕሮፐር ፍራክሽን ቀይርዎ እንተተባሂልና ሕጂ እንታይ ንገብር? ብመጀመርታ እንታይ ድብለና? እቲ ዲኖሚናተር ኩሉ ግዜ ዋላ ብሚክስድ ናምበር ዲኖሚናተር እዩ ዝኸውን። እምበኣርከስ 4 ዳይሬክትሊ መፂኡ ኣሎ ማለት እዩ። ሕጂ እንታይ ኢና ንብል? 4 ዝረብሖ 2፣ 4 ዝረብሖ 2 ተደመሮ 1። እምበኣርከስ እዚ እንታይ ማለት እዩ? ብመጀመርታ እንድሕር ኣብ ዕብይና ፅሒፍናዮ ክልተ ሙሉእን 1 ኣብ ርእሲ 4፣ ኣብ መንጎ እዚኦም ክልቲኦም ዝረብሖ ኣሎ፣ ኣብ መንጎ እዚኦም ክልቲኦም እዚኦም ከዓ ተደመሮ ኣሎ። ብርግፅ ከዓ ዝረብሖ ይቕድም ካብ ተደመሮ። ስለዚ ኢና ከዓ 4 ዝረብሖ 2 8 ክበናይ ተደመሮ 1 9 ኣብ ርእሲ 4። እምበኣርከስ እዚኣ ምስዚኣ ኢኩቫለንስ ኮይኑ ኣሎ ማለት እዩ። እቲ ፕሮሰስ ና ንቕይሮ ዘለና መገዲ ትኽክል እዩ። ድሕር ዳ ነዚኣ ናብዚ ውሪድና ከዓኒ እንታይ ይባልና ኣላ ኣብዚ ኣምፕሮፐር ፍራክሽን ክልተ ምሉእን ሓደ ኣብ ርእሲ ሰለስተን ሂባና ኣላ። እምበኣር ከስ እንታይ ኢልና እቲ ደነመራተር ቁፅሪ ንሱ ኩሉ ግዜ ብታሕቲ እዩ ድኸውን ሰለስተ። እምበኣር ከስ፣ ክልተ ዝረብሖ ሰለስተ ክንፅሕፍ ኢና፣ ምክንያቱ እዚ ዝረብሖ እቲ ሙሉእ ቁፅሪ ዝረብሖ እቲ ደነመራተር ክልተ ዝረብሖ ሰለስተ ተደመሮ እቲ ላዕለዋይ ቁፅሪ ኒመራተር ሓደ። እዚ ማለት ከዓኒ ክልተ ዝረብሖ ሰለስተ ሽዱሽተ ክበና እዩ። ይቕሬታ፣ ሽዱሽተ ክበና እዩ። ሽዱሽተ ተደመሮ ሓደ ሸውዓተ ኣብ ርእሲ ሰለስተ። እምበኣር ከስ እዚኣ ኸ ዳይሬክትሊ ናብታ መልሲ ምፅኣትና ኣላ ማለት እዩ። ንዝያዳ ልምምድ እንድሕር ዳ ካልእ ኣብነት ፈቲና 11 ኣብ ርእሲ ሰለስተን ከምኡውን ትሽዓተ ኣብ ርእሲ ሓሙሽተ ንበል። ኦኬ፣ ኣብዚ ሕጂ 11 ኣብ ርእሲ ሰለስተ ነዚኣ ዳይሬክትሊ ካብ ኣምፕሮፐር ፍራክሽን ናብ ሚክስድ ናምበር ኢና ንቕይር ዘለና። ባይ ዘ ወይ እንታይ ኢና ንገብር? ብመጀመርታ፣ 11 ዝተመቕሎ ንሰለስተ ንገብር። 11 ክንደይ ግዜ ብዘይተረፍ ንሰለስተ መቕሎ ክእል? እምበኣርከስ፣ ሰለስተ እዮም። ሰለስተ ዝረብሖ ሰለስተ ከዓኒ ትሽዓተ። እዚ እቲ ኖርማል ዲቪዥን እዩ። ዝጎደሎ ትሽዓተ። ካብ 11 ትሽዓተ እንድሕር ኣጉዲልና ክንደይ ተርፈና ኣሎ? ክልተ። እምበኣር ክልተ ንሰለስተ ክመቕሎ ክእል ድዩ? ኣይክእልን እዩ። ስለዚ እንታይ ክንብል ኢና? ሰለስተ እቲ ሙሉእ ቁፅርና እዩ። ክልተ እቲ ኒመራተር እዩ። ስለዚ ብላዕሊ ክንገብሮ ኢና። ሰለስተ እቲ ላዕለዋይ ደሎ እዚ ከዓኒ ደነመራተር እዩ። ስለዚ ከምዚ ጌርና ንፅሕፋ ማለት እዩ። ቀፂልና ነዚ ታሕተዋይ ቁፅሪ እንድሕር ደኣ ክንሪኦ ፈቲና ትሽዓተ ብርእሲ ሓሙሽተ ብለና ኣሎ። ትሽዓተ ዝተመቕሎ ባይ ዘ ወይ ከምዚ ራይት ኣንግል ገብር ከለኹ ዝተመቕሎ ማለት እዩ። ኣብዚ እውን ዝተመቕሎ ማለት እዩ። ትሽዓተ ዝተመቕሎ ንሓሙሽተ። ስለዚ ትሽዓተ ንሓሙሽተ ክመቕሎ ከሎ ሓደ እዮም ብዘይተረፍ መቕሎ ሓደ ዝረብሖ ሓሙሽተ ኔጌቲቭ ሓሙሽተ ክበና እዩ። ካብ ትሽዓተ ኔጌቲቭ ሓሙሽተ እንድሕር ሓሙሽተ ጉዲልና፣ ኣርባዕተ ክበና እዩ። እዚ ማለት ከዓ ኣርባዕተ ንሓደ ክመቕሎ ስለ ደይክእል ወዲእና ኣለና። እንታይ ክንገብር ኢና? ሓደ ክንወስዶ ኢና። እቲ ሙሉእ ቁፅርና እዩ። ሓደ እቲ ኒመራተር እቲ ታሕቲ እቲ ኣርባዕተ ኢልና ደነመራተር ከዓ እቲ ሓሙሽተ ኢልና ንፀውዖ ዘለና ዋላ ኣብዚ እውን ደነመራተር ብታሕቲ ዝነበረ ቁፅሪ ማለት እዩ። እምበኣርከስ እዚኣ ትመስል። ሕጂ ንሕና እንድሕር ከም እንደገና ትራንስፎርሜሽን ክንገብር ደኢልና ነዚኣ ናምበር እዚኣ ንወስዳ እንታይ ትብለና ኣላ? ሓደ ሙሉእን ኣርባዕተ ኣብ ርእሲ ሓሙሽተ ትብለና ኣላ። እንታይ ክንገብር ኢና? ነዚኣ ናብ ኣምፕሮፐር ፍራክሽን ክንቀይራ እንተኮይና እቲ ደነመራተር ደሎ ቁፅሪ ታሕተዋይ ቁፅሪ ከም ደለዎ ይመፅእ ሓሙሽተ ይኸውን። እንደገና ሓሙሽተ ምስ ኣርባዕተ ክነራብሖ ኢና ኣብ ላዕለዋይ እቲ ላዕለዋይ ቁፅሪ ዘሎ ንምርካብ ማለት እዩ። እዚ ማለት እዩ ብካልእ ኣገባብ፣ ሓሙሽተ ምስቲ ሙሉእ ቁፅሪ ነራብሖ እዚ ከዓኒ ሓሙሽተ ዝረብሖ ሓደ ተደመሮ ምስቲ ኒመራተር ንሱ ከዓኒ ኣርባዕተ እቲ ብላዕሊ ዘሎ ቁፅሪ ማለት እዩ። እዚ ማለት ከዓ እንታይ ማለት እዩ? ሓሙሽተ ዝረብሖ ሓደ ሓሙሽተ እዩ። ተደመሮ ሓደ ተደመሮ ኣርባዕተ ትሽዓተ ሓሙሽተ ከዓ ከም ዘለዎ ይወፅእ ካብዚ። እምበኣር ሓሙሽተ ብርእሲ ትሽዓተ ትኽክል ኣለና ማለት እዩ። ድሕር ቀፂልና ነዚኣ ተመሊስና ናብ ኣምፕሮፐር ፍራክሽን ክንመልሳ ተደሊና እንታይ ንገብር? ብመጀመርታ እንታይ ኢልና? እቲ ደነመራተር ከም ዘለዎ ይወርድ ሰለስተ ማለት እዩ። ሽዑ ዝረብሖ እቲ ሙሉእ ቁፅሪ ንገብር። ሰለስተ ዝረብሖ ሰለስተ ተደመሮ እቲ ብላዕሊ ዘሎ ቁፅሪ እቲ ኒመራተር ንሱ ከዓኒ ክልተ። እምበኣርከስ ሰለስተ ዝረብሖ ሰለስተ ትሽዓተ እዩ። ተደመሮ ክልተ ኣብ ርእሲ ሰለስተ እንድሕር ኢልና ትሽዓተ ተደመሮ ክልተ 11 ኣብ ርእሲ ሰለስተ። ባይ ዘ ወይ ኣብ ላዕለዋይ ዘሎ ወገን ምድማር ከይወዳእና ክነጣፋእ ኣይንኽእልን ኢና። ከም ንኣብነት ትሽዓተ ኣብ ርእሲ ሰለስተ ተደመሮ ክልተ ኢልና ነርና ተንኸውን። ሕጂ ንኣብነት ብሰለስተ ሓደ ብሰለስተ ሰለስተ እንድሕር ኢልና ሰለስተ ተደመሮ ክልተ ሓሙሽተ እዩ ዝመፅእ። ሕጂ ተመሳሳሊ መልሲ ይኮነን። እዚ ጌጋ እዩ። እንታይ እቲ ንኣብነት ኣብዚ ክንዕዘቦ ደለኽዎ ነገር ትሽዓተ ኣብ ተደመሮ ክልተ ኣብ ርእሲ ሰለስተ ክብለና ከሎ ልክዕ ከም ትሽዓተ ኣብ ርእሲ ሰለስተ ተደመሮ ክልተ ኣብ ርእሲ ሰለስተ ማለት እዩ። እዚኦም እንድሕር ደሚርናዮም ከዓ ናብኡ እዩ ዝመፅእ ናብዚ ማለት እዩ። እዚ ግን ጌጋ እዩ። ኦኬ፣ ሚክስድ ናምበርን ፍራክሽን ናምበርን ከመይ ጌርና ንቀያየሮም ካብ ናብን ኣብዚ ኣኽለና። ኣብ ዝመፅእ ክላስ ብዛዕባ ካልእ ኮንሰፕት ናይ ፍራክሽን ክንዕዘብ ኢና።